على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ንሕና ከም ወለዲ ኣብ ዝተፈላለየ ከባቢታት ደቅና ነማዕብል ወለዲ፣ ብመሰረቱ ኩሉ ግዜ ከምቲ ኣቐዲመ ዝበልክዎ ኣብቲ ንሕና ከነድምዓሉ ንኽእል፣ ኣብቲ ንሕና ክንቆጻጸሮ ንኽእል ነገራት ኣብኡ ኢና ነተኩር። እቲ ካልእ ብካልእ ኮይኑ ጽልዋታት ዝፈጥር ኣብ ህይወት ደቅና፣ እሱ እውን ማለት ካብ ኢድና ወጻኢ ክኸውን ይኽእል እዩ። ኦኬ፣ ግን ንሕና ከነድምዕ ተኾይንና ኣብቲ ማለት ክንቆጻጸሮ ንኽእል ነገራት፣ ኣብቲ ንመልኮ ነገራት ኣብኡ ምስ ነተኩር እዩ ማለት እዩ። ፈንሕና እውን ማለት ሓደ ካብቲ ከባቢ ናይ ውላድና ብምዃንና፣ እቲ ቀዳማይ ከባቢ፣ እቲ ኣብ ኢድና ዘሎ ከባቢ፣ እቲ ንሕና ክንቆጻጸሮ ንኽእል ከባቢ ብምዃኑ፣ ኣብኡ ብብዝሒ ከነተኩር ኣብቲ ናይ ኣድማዕነትና ወሳኒ እዩ። ንሕና ከም ወለዲ እቲ ከባቢ ክንፈጥሮ ዘለና፣ ማለት ንደቅና ጽቡቕ ጠቓሚ ክኸውን ዝኽእል ከባቢ፣ ሓደ ካብኡ እቲ ኣድፋሪ ወይ ከዓ ደታብዕ ከባቢ ክንከውን፣ ማለት ሲ ውላድና ናይ ድፍረት ከባቢ፣ ማለት ናይ ድፍረት ከባቢ ክንብል ከለና ናይ ተባዕነት፣ ተባዕ ዝገብሮ፣ ደፋር ዝገብሮ ከባቢ ክንፈጥረሉ፣ እዚ ሓደ ካብቲ ንኣድማዕነትና ወሳኒ ዝኾነ ነገር እዩ። ጠብዓን ብኣንጻሩ ንሕና ማለት ብዙሓት ፈላጣት ወለዲ እንታይ እዮም ዝብሉ? ወለዲ ማለት ኣፍራሕቲ ወይ ከዓ ንውላዶም ማለት ብብዝሒ ደፋርሑ ኮይና ንርከብ ማለት እዩ። እሱ ከዓ እንታይ ማለት እዩ? ማለት ኩሉ ግዜ ክንቆጻጸሮም፣ ማለት ክንመልኮም፣ ንደቅና ክንቆጻጸሮም ብምባል ማለት ዘፍርሕ ነገራት ንነግሮም፣ ከይትወድቕ፣ ከምዚ ከይትኸውን፣ ከይትስበር፣ ሕማቕ እዩ እዚ፣ ከምዚ ማለት ከምኡታት እንዳበልና ማለት ዘፍርሕ ነገራት ክንነግሮም ወይ ከዓ ደፍርሖም ነገር ክንገብር ኢና ንጽዕር ማለት መብዛሕትኡ። ሕጂ ብዛዕባ እቲ መብዛሕትኡ ዝኸይድ ናይ ወለዲ ኣገባብ ማለት እዩ። ሶ ምፍርራሕ ከም ሓደ ናይ ምቁጽጻር መሳርሒ ጌርና ንወስዶ። ንሕና ግን ከም ወለዲ እቲ ቀንዲ ስራሕና፣ ማለት ካብቲ ቀንዲ ስራሓትና ንደቅና ከነተባብዕ፣ ከነድፍሮም፣ ደፋራት ክኾኑ፣ ተባዓት ክኾኑ እዩ እቲ ካብቲ ቀንዲ ስራሓትና ማለት እዩ። እዚ እቲ ንሕና ከነተግብሮ ዘለና። ኦኬ? ሶ ቀዳማይ ነገር እዚ ማለት 10 ግዜ ከምዚ ከይትኸውን፣ ከይትወድቕ፣ ከይትህሰይ፣ ከይተብል፣ ከምዚ ተጌርካ ከምዚ ክትከውን ኢኻ ኢልካ ናይ ማለት ዘፍርሕ ነገራት ንደቅኻ ብብዝሒ ምሃብ፣ እዚ ኣብቲ ናቶም ናይ ምዕባለ፣ ብሕልፊ ኣብቲ ናይ ስምዒታዊ ምዕባለ ንብሎ፣ ኣብቲ ናይ ኢሞሽናል ዴቨሎፕመንት፣ ኣብቲ ናይ ሽዑር ናቶም፣ ምስቲ ናይ ሽዑር፣ ምስቲ ናይ ኣሓሲስ ዝተኣሳሰረ ናይ ምዕባለ ደቅና ኣብኡ ዝተዘናበለ ወይ ከዓ ዝሰናኸል ዓይነት ናይ ምዕባለ ንፈጥር ከም ዘለና ክንፈልጥ ኣለና። ኦኬ፣ ጠብዓን ኣብዚ ንሕና ከም ወለዲ ሓደ ካብቲ ደገፋት ክንህቦም ዘለና ምእንተን ጽቡቕ ክምዕብሉ፣ እዚ ሓደ ካብቲ ናይ ምዕባለ ሸነኻት ናይ ደቅና ናይ ስምዒታዊ ኢልና ነርና። ኦኬ፣ ፍርሒ ከዓ ሓደ ዓይነት ስምዒት እዩ። ሶ ሕጂ ኣብዚ ንሕና ከም ወለዲ ፅቡቅ ጌርና ማለት ኣብቲ ናይ ስምዒታዊ ብልሓት ናቶም፣ ኦኬ፣ ኣብቲ ናይ ምስ ስምዒት ዝተኣሳሰረ ዘለዎም ዓቕምታት፣ ምስቲ ናይ ስምዒት ዝተኣሳሰረ ማለት ኢንቴሊጀንስ፣ ኣብኡ ፅቡቅ ዓይነት ምዕባለ ንክፍጠር ክንፅዕር፣ እሱ እዩ ሓደ ካብቲ ኣገዳሲ ስራሓትና ማለት እዩ። ኦኬ፣ ሶ ደቅና ምስ ግዜ ማለት እቲ ናይ ስምዒት ጉዳያት በብዓይነቱ ስምዒታት ከም ዘሎ፣ ከምቲ ሕብርታት ክመሃርዎ ዘለዎም ከምኡ ከዓ ዝተፈላለየ ዓይነት ስምዒታት ከም ዘሎ ንዕኡ ብፅቡቅ ኣገባብ ክፈልጥዎን ክስምዖምን ክርድኦምን፣ እዚ ሓደ ካብቲ ቀንዲ ናይ ምምዕባል ስራሓት ናይ ወለዲ እዩ። ኣድማዒት ስድራ ቤት ከዓ ኣብዚ ኣተኩሮ ትህብ እያ። እዚ ሓደ ካብቲ ዓቢ ተገዳስነት ሂባ እትምልምሎ ነገራት እዩ ማለት እዩ። ኦኬ፣ ከምቲ ማለት ሰባት ኣለዉ ኣብ ሕብሪ ክደናገሩ ዝኽእሉ። ኦኬ፣ ከምኦም ውላድና ክደናገር የብሉን ኣብ ናይ ስምዒታት ጉዳይ። ኣብቲ ናይ ፍርሒ ይኹን ናይ ሓዘን፣ ናይ ታሕጓስ፣ ናይ ኩሉ እቲአን ዝተፈላለየ ስምዒታት ኣብኣተን ፅቡቅ ዓይነት ከማን ፖዘቲቭ ዝኾነ ኣረኣእያ ክህልዎ ወሳኒ እዩ። ኦኬ፣ ንሕና ኣብቲ እዚ ከዓ መባእታዊ እዩ። ኦኬ፣ እቲ ማለት መሰረታዊ ዓቕምታት ናይዚ ኢንቴሊጀንስ፣ ናይዚ ብልሓት እዚ ሓደ ካብኡ እንታይ እዩ? ውላድካ ክፈልጥ እንታይ ዓይነት ስምዒት ኣሎ ኣብዚ እዋን እዚ። ኦኬ፣ ይፈርሕ ኣሎ። ሶ ፍርሒ ማለት ያኒ ኩሉ ግዜ ፍርሒ፣ ሕማቕ ፍርሒ ኣሎ፣ ፅቡቕ ፍርሒ ኣሎ። ሶ ፍርሒ ኩሉ ሲ ማለት ኣብ ሓንጎሉ ፍርሒ ተሎስ ከም ሕማቕ ነገር፣ ከም ኣስጋኢ ማለት ናይ መወዳእታ ሕማቕ ኩነታት ገለ ኢሉ ክርእዮስ የብሉን። ኦኬ፣ ንሕና ከዓ ማለት ኣብዚ እጃም ኣለና ከም ወለዲ፣ እቲ ናይ ስምዒታዊ ምዕባለ ፅቡቅ ጌርና ኣብኡ ናይ ፅቡቅ ደገፍ ክንገብረሎም ወሳኒ እዩ። ማለት ኣብ ህይወት ውላድና ደፍርሕ ነገራት ብዙሕ እዩ ዘሎ። ሶ ኣብ ርእሲ እቲ ኣብ ህይወቱ ዘሎ ምስ መሊስና ናይ ምፍርራሕ ዓይነት ሲስተም ጌርና ናይ ማለት ክንቆፃፀሮ ምፍታን፣ ኣብዚ ሓደ ማለት እዚ ከም ጉድለት እዩ ክረኣይ ማለት እዩ። ኦኬ፣ ሶ ወሳኒ ግን ኩሉ ግዜ ውላድና ኣብ ህይወቱ ምስ ግዜ ብዙሕ ኣሎ ማለት ናይ ሪስክ ሕቶታት ኣሎ ኣብ ህይወቱ። ኦኬ፣ ነዚ ሪስክታት እዚ ገሊኡ ክኸዶ እዩ ዝግባእ። ማለት ኩሉ ግዜ ክድሕር፣ ማለት ዝኾነ ዘፍርሕ ነገር ክመልሶ፣ ዝኾነ ዘፍርሕ ነገር ክዓግቶ፣ ዝኾነ ነገር ማለት ዘፍርሕ ነገራት ንድሕሪት ክመልሶ፣ እዚ ኣብ ህይወቱ ፅቡቅ ኣይኮነን። ኦኬ፣ ምናልባት ምስ ግዜ ማለት ምዕባለ ከርኢ ይኽእል ይኸውን ኣብዚታት። ግን ወሳኒ ንሕና ኩሉ ግዜ ከም ኣናበይቲ ንመጻኢ ኢና ንናቢ። ማለት ምንባይ ሓደ ካብቲ ንመጻኢ ዘዳሉ ነገራት እንድዩ። ሶ ሕጂ በዚ ምኽንያት እዚ ከዓ ንሕና ውላድና ማለት ዳሕራይ ምስ ዓበየስ ከመይ እዩ ክኸውን? ኦኬ፣ ዝኾነ ዓይነት ተበግሶታት ክነፅጎ ድዩ? ጠቓሚ ዝኾነ ተበግሶታት ክህልው ይኽእል እዩ ህይወቱ። ኦኬ፣ እዚ ግን ሪስክ ስለ ዘለዎ እንድሕር ብምፍራሕ ዝኣክል ገድፎ ኮይኑ፣ እዚ ከም ክሳራ እዩ ዝረኣይ። ኦኬ፣ ሶ ወሳኒ ኣብ ማለት ውላድና መጀመርታ ክኽእላ ዘለዎ ነገር ኣብ ህይወቱ፣ ኦኬ፣ ከምዚ ዓይነት ስምዒት ኣለኒ፣ ኢትስ ኦኬ፣ ማለት ከም ኖርማል ክሪኦ ነቲ ስምዒታት፣ ወላ ፍርሒ ይኹን ወላ ሓዘን ይኹን፣ መጀመርታ ክቕበሎ ክእል ኣለዎ። ኦኬ፣ እዚታት ግን በቲ ናትና ኣገባብ፣ ማለት ናይ ምፍርራሕ ኣገባብ ክበፅሖ ኣይክእልን። ሶ ማለት ብሕልፊ ከዓ እቲ ናትና ሪኣክሽን፣ ሕጂ ውላድና ሲ እንድሕር ክዛረብ ጀሚሩ ብዛዕባ ስምዒቱ፣ ኣብዚ እዋን እዚ ኣነ ከምዚ ዓይነት ስምዒት ኣለኒ ዝብል ነገራት ሂቡና፣ ፈሪሐ ኣለኹ፣ ከመይ፣ እንታይ ዓይነት ሪኣክሽን፣ እንታይ ዓይነት መልሲ ኢና ንህብ ንሕና ከም ወለዲ? እዚ እውን ወሳኒ እዩ። ሶ ንሕና ፖዘቲቭ ዝኾነ ኣውንታዊ ዝኾነ መልስታት፣ ርግእ ዝበለ መልስታት ክህልወና ነዚታት ወሳኒ እዩ ኣብ ህይወት ናይ ውላድና። ፈንሕና ከምቲ ዝበልክዎ ኩሉ ግዜ ኣብነት ማለት ንሕና ከም ወለዲ ኣብቲ ናይ ከምዚ ዓይነት ስምዒታት ዓብዪ ግደ ኢና ንፃወት። ማለት ናይ ስምዒታዊ ምዕባለ ናይ ውላድና ንሕና ኣብኡ ዓብዪ ግደ ኢና ንፃወት። ዳሕራይ ብሕልፊ ፍርሒ እንድሕር ኮይኑ ፍርሒ ክመሃሮ ክእል እዩ ወዲ ሰብ። ኦኬ፣ ማለት ደይትፈርሖ ውላድካ ደይፈርሓሉ ዝነበረ ነገራት ስለ እስኻ እቲ ናትካ ሪኣክሽን እቲ ናትካ መልሲ ልክዕ ትኽክል ስለ ዘየለ ኣብ ውላድካ ንውላድካ ፈራሕ ውላድ ክትገብሮ ትኽእል ኢኻ ማለት እዩ። ሶ ወለዲ ኣብዚ ዓብዪ ግደ እዮም ዝፃወቱ። ማለት ፍርሒ ወዲ ሰብ ክመሃሮ ክእል እዩ። ኦኬ፣ እቲ ወላዲ እንታይ ማለት ከመይ እንታይ ዓይነት መልሲ እዩ ዝህብ ዘሎ ኣብዚ ወሳኒ እዩ። ኩሉ ግዜ ንሕና ንደቅና ኣተባባዕቲ ማለት ተባዓት ክንገብሮም እዚ ሓደ ካብቲ ቀንዲ ስራሓት እዩ እዚ። ኦኬ፣ እዚ ንክንገብር ከዓ ማለት ናይ ምፍታን ዕድላት ብዙሕ ክንህቦም ኣለና። ኦኬ፣ ንዕኦም ማትሲ ማት ግዜ ኣሎ ሕጂ ውላድና ክሓኩር ክደሊ እዩ። እዚ እንድሕር ደኣ ንዓና ዘፍርሓና ኮይኑ ክንክልክሎ ኢና ማለት እዩ። ወይ ከዓ እንታይ ዓይነት ሪኣክሽን ንርኢ ኣብዚ ወሳኒ እዩ። ኦኬ፣ እቲኦም ተባዓት ንብሎም ሰባት ደይፈርሑ ማለት ኣይኮነን። ፍርሒ ኣለዎም ንሶም እውን። ኦኬ፣ ተባዕ ጅግና ደፋር ንብሎም ሰባት ፍርሒ ደይብሎም ማለት ኣይኮን። እንታይ ደኣ እዚኣቶም ነቲ ፍርሒ ክስንጥቁ ዝኽእሉ ወይ ከዓ ነቲ ፍርሒ ክቆፃፀሩ ዝኽእሉ ሰባት ማለት እዩ እምበር ፍርሒ ዘይብሎም ሰባት ኣይኮኑን፣ ከምኡ ማለት ኣይኮነን። ኦኬ፣ ንሕና ከም ወለዲ ናይ ርግኣት ክእለትና ማታኡ ማስ ከመይ ጌርና ነብስና ነህድእ፣ ከመይ ጌርና ነብስና ኮንትሮል ንገብር፣ ከመይ ጌርና ስምዒትና ንቆፃፀር፣ እዚ ኸማን ሓደ ካብቲ ናብ ደቅና ክሓልፍ ዝኽእል ነገር እዩ። ኦኬ፣ በዚ ምኽንያት እዚ ማለት ንሕና ኣተባባዕቲ ኣድፈርቲ እቲ ከባቢ ንፈጥሮ ኣተባባዒ ኣድፋሪ እምበር ናይ ፍርሒ እንታይ ሽማት ናይ ፍርሒ ሓጋዚ ክኸውን ፅቡቅ ኣይኮነን። ኦኬ፣ ሶ ንሕና ጠብዓን ኣብቲ ኮርሳት ክንህብ ኮልና ንወለዲ ንሓቶም ኢና ሕቶታት። ሓደ ካብኡ እንታይ እዩ? እቲ ብቆልዕነትካ ከለካ ትፃወቶ ዝነበርካ ፀወታታት፣ ከምኡ ዓይነት ፀወታት ንደቅኻ ሕጂ መፍቀድካሎም ዶ ኣይመፍቀድካሎምን ንዝብል ሕቶ መብዛሕትኦም ወለዲ ኣይነፍቅድን እዮም ዝብሉ። ኦኬ፣ እዚ እንታይ ማለት እዩ? እንታይ የረድኣካ እዚ? ማለት እቲ እስኻ ኸማን ዝሓለፍካዮ ነገር ንውላድካ ክሓልፎ ኣይደልን ኢኻ ማለት እቲ ፍርሒ ስለ ዝቆፃፀረካ ማለት እዩ። ፍርሒ ስለ ዝመርሓካ ዘሎ ወላዲ ማለት ፍርሒ ስምዒታዊ ማለት ብስምዒታት ኣይኮነን ክምራሕ ዘለዎ፣ እንታይ ደኣ ነቲ ስምዒታት እዩ ክመርሖ ዘለዎ። ሶ ንሕና ሕጂ ማለት ብኻልእ ኣዘራርባ ከም ወለዲ መጠን ንሕና ናይ ኣድፋሪ ዝኾነ ከባብን ወኸዓ ኣተባባዕቲ ናይ ደቅና ክንከውን እዚ ሓደ ካብቲ ንሕና ማለት ኮንትሮል ክንገብሮ ንኽእል ነገር ስለ ዝኾነ ኣብዚ ከዓ ከነድህብ ወከዓ ኣብዚ እቲ ዘድሊ ፃዕርታት ክንገብር ወሳኒ እዩ እንዳበልኩ ክሳብ ኣብቲ ዝመፅእ ንራኸብ ብሰላም ንራኸበልና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي لتجلو الظلام وتمحو الغبار، لتجلو الظلام وتمحو الغبار.